ሰላም፣ ከመይ ጸንሑ ክቡራት ተኸታተልቲ? ንሎሚ ሰሉስ 25 ነሓሰ 2026 ዝተዳለዉ ሓደሽቲ ዜናታት ሒዘልኩም ቀሪበ ኣለኹ። ምክትታልኩም ይዕድም። ፈለማ ቀንዲ ነጥብታቱ። ኣብ መንጎ ፕሬዝዳንት ክልል ትግራይ ዶክተር ደብረጽዮን ኦሉሴጉን ኦባሳንጆ ዝተኻየደ ዘተ ዝምልከት ዝወፀ ሓበሬታን ህወሓት ብድሮናት ይድብደብ ኣለኹ ክብል ትማሊ ዘውፅኦ መግለጺ ዝምልከትን ዓቀብቲ ሰላም ሰራዊት ኢትዮጵያ ኣብ ደቡብ ሱዳን ከም ዝተቐተሉን ግብፂ ንኤርትራ ወጊና ንኢትዮጵያ ዘውፀቶ ተሪር መጠንቀቕታ ዝምልከትን ኣብ ሱዳን ዝካየድ ዘሎ ከቢድ ውግእ ዝምልከትን ዝብሉን ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና። ንቻነልና ሳብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም። ኣብ ሱዳን ኣብ ከተማ ኒያላ ከቢድ መጥቃዕቲ ከም ዝተፈጸመ ተገሊጹ። ኣብታ ናይ ደቡብ ዳርፉር ዋና ከተማ ዝኾነት ኒያላ ድሕሪ ዝተኻየደ መጥቃዕቲ ድሮን ሓያሎ ዕንወት ከም ዝወረደ ናይ ሰራዊት ሱዳን ምንጭታት ገሊጾም። እቲ ካብ ሰራዊት ሱዳን ካብ ዝመጻ ድሮናት ዝተኻየደ መጥቃዕቲ ኣብ ልዕሊ ናይ RSF ሓይልታት ዝተኻየደ ኮይኑ፣ ናይ ሰራዊት ሱዳን ሓይልታት ነቲ መጥቃዕቲ ክፍጽሙ እንከለዉ፣ ሓንቲ ንብረት ዝጸዓነት ናይ ጽዕነት ነፋሪት ኣብታ ከተማ ድሕሪ ምዕላባ ምዃኑ እውን እቶም ምንጭታት ወሲኾም ይገልጹ። እቲ ኣብ እዋን ወጋሕታ ዝተኻየደ መጥቃዕቲ ኣብታ ከተማ ኣብ ከባቢ ዩኒቨርሲቲ እውን ዝወደቐ ኮይኑ፣ ኣብ ቀጽሪ ዩኒቨርሲቲ ኒያላ ዝሃረመ ፍንጃራት ሃስያ ከም ዘውረደ እውን ተገሊጹ። ዕላማ ናይቲ መጥቃዕቲ ኣብ ልዕሊ እታ ናይ ጽዕነት ነፋሪት ምንባሩ ዝጠቕሱ ወገናት፣ ኣብ ልዕሊ እታ ናይ ጽዕነት ነፋሪት ብዛዕባ ዝወረደ ሃስያ ዝተፈለጠ ነገር ከም ዘየለ እውን ተገሊጹ። ዋና ከተማ ሓይልታት RSF ኮይና ትቕጽል ከም ዘላ ዝንገረላ ከተማ ኒያላ ሰፊሕ መዕረፎ ነፈርቲ ካብ ትኸፈት ፍሉይ መጥቃዕትታት ከም ዘይጋጠማ ዝሕበር ኮይኑ፣ ካብ ዝተፈላለያ ሃገራት ናብታ ከተማ ዝኣትዋ ነፈርቲ ዕለታዊ ኣብቲ መዕረፎ ነፈርቲ ከም ዝወርዳ እውን ይፍለጥ። ካብ ሕቡራት ኤምሬት ዓረብን ጫድን ሊብያን ዝብገሳ ዝተፈላለየ ዕላማ ዝሓዛ ነፈርቲ ናብ ኒያላ ከም ዝመጻ ክፍለጥ እንከሎ፣ ናይ RSF ዲፕሎማሲ ኣብታ ከተማ ክትግበር ምጽንሑን መጥቃዕቲ ድሮን ናይታ ከተማ ንኩነታት ናይታ ከተማ ኣብ ኣሉታ ክጸልዎ ምዃኑ እውን ይንገር። ሰራዊት ሱዳን ኣብቲ መዕረፎ ነፈርቲ ዝካየድ ቀጻሊ ንጥፈታት ንምዕጋትን ንምስንኻል ዘካየዶ መጥቃዕትታት እንተ ደኣ ቀጺሉ፣ ናይ RSF ሓይሊ እውን ኣብ ልዕሊ ናይ ሱዳን ሰራዊት ተመሳሳሊ መጥቃዕቲ ከካየድ ከም ዝኽእል ዝጠቕሱ ወገናት፣ ሰራዊት ሱዳን ዘካየዶ ዘሎ መጥቃዕትታት ንሰፊሕ ኲናት ማዕጾ ዝኸፍት ክኸውን ከም ዝኽእል ስግኣቶም ይገልጹ። ናይ RSF ሓይሊ ኣብ ጥቅምቲ 2023 ንከተማ ኒያላ ሙሉእ ብሙሉእ ኣብ ቁጽጽር ድሕሪ ምእታው፣ ነታ ከተማ ከም ፖለቲካዊ ማእከል ክትቀውም ምውሳኑ እውን ይፍለጥ። እዚ ከምዚ ኢሉ እንከሎ ድማ፣ ኣሜሪካ ኣብ ሱዳን ሓድሽ እገዳ ከም ዝፈጸመት ተሓቢሩ። ብመሰረት ናይቲ እገዳ፣ ኣብ ሱዳን ዝካየድ ዘሎ ዝተፈላለየ ናይ ኣጽዋር ምንቅስቓሳት ክዕገት ምዃኑ እውን ናይ ኣሜሪካ ወገናት ይገልጹ ኣለዉ። ኣብቲ ናብ ባይቶ ጸጥታ ዝቐረበ እማመ፣ ኣሜሪካ ናይ መንግስቲ ሱዳን፣ ቻይናን ሩስያን ተቃውሞ ከም ዘጋጠሞ ዝሕበር ኮይኑ፣ እቲ ረቂቕ ውሳነ ኣብ መላእ ሱዳን ዝንቀሳቐስ ዘሎ ኣጽዋር ንምእጋድ ዝዓለመ ምዃኑ እውን ናይ ኣሜሪካ ፕሬዝዳንት ኣማኻሪ ኣብ ኣፍሪቃን ዓረብን ማእከላይ ምብራቕ ዝኾነ ማሱድ ቡሉስ ምግላጹ ተሓቢሩ። ኣብቲ ናብ ባይቶ ዝቐረበ ረቂቕ እማመ፣ ላዕለዋይ ኣማኻሪ ፕሬዝዳንት ኣሜሪካ ኣብ ጉዳያት ኣፍሪቃ፣ ዓረብን ማእከላይ ምብራቕን ማሱድ ቡሉስ፣ ከምኡ እውን ቋሚ ወኪል ሱዳን ኣብ ሕቡራት ሃገራት ኣልሓሪት እድሪስ ዝርከብዎም ላዕለዎት ሰብ ስልጣናት ሕቡራት ሃገራት ኣብ መንጎ ኣባላት ቤት ምኽሪ ተረኺቦም ከም ዝነበሩ እውን ተገሊጹ። ኣብ ደቡብ ሱዳን ዝነበሩ ክልተ ዓቃቢ ሰላም ሰራዊት ኢትዮጵያ ከም ዝተቐተሉ ተገሊጹ። ኣብ ደቡብ ሱዳን ክልተ ኣብ ዓቃቢ ሰላም ሰራዊት ዝጸንሑ ኢትዮጵያውያን ወተሃደራት ከም ዝተቐተሉ ሕቡራት ሃገራት ገሊጹ። እቲ ቅትለት ካብ ናይ ዕጡቓት ሃንደበታዊ መጥቃዕቲ ከም ዝመንጨወ ዝሕበር ክኸውን እንከሎ፣ ነቶም ኢትዮጵያውያን ዕላማ ዝገበረ መጥቃዕቲ ካልኦት ሰለስተ ዓቃቢ ሰላም ዝሓወሰ ብድምሩ ሸውዓተ ወተሃደራት ዝቖሰሉ ምንባሩ እውን ክፍለጥ ተኻኢሉ ኣሎ። እቶም ኣካል ተልእኾ ሕቡራት ሃገራት ኣብ ደቡብ ሱዳን ዝነበሩ ወተሃደራት ኢትዮጵያ ኣብ ደቡብ ሱዳን ዝረአ ዘሎ ኣሰካፊ ጸጥታዊ ኩነታት ንምፍታሕ ኣብቲ ቦታ ዝነበሩ ከም ዝኾኑ እውን ተገሊጹ። ሞዴል ስኒት ሃብተኣብ ቀዳማይ ደረጃ ብምሓዝ ልዕሊ 600,000 ድምፂ ከም ዝረኸበት ተገሊጹ። ሞዴል ስኒት ሃብተኣብ ኣብዚ እዋን እዚ ኣብ ውድድራት ወይዘሪት ዓለም ብህዝባዊ ድምፂ ብዓለም ደረጃ ቀዳማይ ደረጃ ብምሓዝ ልዕሊ 600,000 ድምፂ ከም ዝረኸበት ተገሊጹ። ኣብዚ ሕጂ እዋን ኣብ ቬትናም ኣብ ዝካየድ ዘሎ መበል 73 ውድድር ወይዘሪት ዓለም ንኤርትራ ወኪላ ትሳተፍ ዘላ ሞዴል ባህላዊ ኣምባሳደር ስኒት ሃብተኣብ ኣብዚ እዋን እዚ ኣብ ድምፂ ምርጫ ህዝቢ ቀዳማይ ዙርያ ብዓለም ደረጃ ኣብ ቀዳማይ ቦታ ብምሓዝ ክሳብ ሕጂ ብዝተኣከበ ድምፂ ልዕሊ 600,000 ድምፂ ረኺባ ኣላ። ግብፂ ንኤርትራ ወጊና ንኢትዮጵያ ተሪር መጠንቀቕታ ከም ዝሓለፈት ተገሊጹ። ግብፂ ናብ ኣፍ ደገ ቀይሕ ባሕሪ ንምእታው ዝግበር ጎነጽ ደው ክብል ንናይ ኣሜሪካ መንግስቲ ወኪል ከም ዝሓበረት ተገሊጹ። ናይ ግብፂ ሚኒስተር ወጻኢ ጉዳይ በድር ኣብዱልዓጢ ንኣማኻሪ ጉዳያት ዓረብን ኣፍሪቃን ፕሬዚዳንት ኣሜሪካ ኣብ ዝሃቦ መግለጺ፣ ካብ ኣህጉራዊ ሕጊ ወጻእ ናብ ናይ ባሕሪ ኣፍ ደገ ንምእታው ዝግበር ሃቐነ ሓደገኛ ምዃኑ ብምግላጽ ክቋረጽ ከም ዝግባእ ኣጠንቂቑ። እቲ ናይ ግብፂ በዓል ስልጣን ንናይ ኣሜሪካ ምምሕዳር ኣብ ዝሃቦ መግለጺ፣ ኣፍ ደገ ባሕሪ ንምርካብ ዝግበር ዘሎ ጎነጽ ንናይ ሃገራት ቀርኒ ኣፍሪቃ ሓድነትን ልኡላውነትን ግዝኣታዊ ሓድነት ክውንነት ዝጻረር ምዃኑ ወሲኹ ገሊጹ። በድር ኣብዱልዓጢ ምስቲ ላዕለዋይ ኣማኻሪ ሚኒስተር ወጻኢ ጉዳይ ኣሜሪካ ኣብ ጉዳይ ዓረብን ኣፍሪቃን ሙስድ ቦሉስ ብቴሌፎን ከም ተዘራረበ ሚኒስተር ወጻኢ ጉዳይ ግብፂ ዘፍለጠ ኮይኑ፣ እቲ ዘተ ፍረ ዝተረኸበ ምዃኑ እውን ገሊጹ። ፕሬዚዳንት ናይጀርያ ነበርን ኣብ ስምምዕ ፕሪቶርያ ቀንዲ ተሳታፊ ዝነበረን ኦሉሴጉን ኦባሳንጆ ብሃንደበታዊ መገሻ ትማሊ መቐለ ከም ዝኣተወ ተገሊጹ። ቤት ጽሕፈት ኮሚኒኬሽን መንግስቲ ክልል ትግራይ ነበር ፕሬዚዳንት ናይጀርያ ኦሉሴጉን ኦባሳንጆን ናብ ትግራይ ምምጻእ ኣመልኪቱ ሎሚ መግለጺ ዘውፅአ ኮይኑ፣ ምሉእ መግለጺ ከም ዝስዕብ ከንብበልኩም እየ። ነበር ፕሬዚዳንት ናይጀርያ ኦሉሴጉን ኦባሳንጆ ትማሊ 18 ነሓሰ 2018 ናብ መቐለ መጺኦም ምንባሮም ይፍለጥ እዩ። እንተኾነ ግን እቲ ዝተገበረ ምብጻሕ ኣቐዲሙ ብስሩዕ ዝተተሓዘን ቆጸሮም ፕሮግራም ዘይኮነ ሃንደበት ዝተገበረ ምብጻሕ እዩ ነይሩ። እንተኾነ ግን ፕሬዚዳንት መንግስቲ ትግራይ ኣቐዲሙ ተታሒዙ ዝነበረ ፕሮግራም ዓጺፉ ረኺቡ ኣዘራሪብዎ ኣሎ። ኣብቲ ዝተገበረ ዘተ መሪሕነት ትግራይ ኣብ ዝሓለፈ ሰነ 2018 ብዝተገበረ ምርድዳእን ዘተን መሰረት ትርጉም ዘለዎ ክትትልን ቁጽጽርን እናተገበረ ብዘይምምጽኡ ሕጉሳት ከም ዘይኮኑን እቲ ኩነታት ናብ ዝኸፍአ ወጥሪ ከም ዝዓረገን ነቲ ፕሬዚዳንት ከም ዝገለጸሉ፣ ካብዚ ብምብጋስ ድማ ምስ መንግስቲ ፌደራል ዘተ ክጅመር እንተኾይኑ እዞም ዝስዕቡ ነገራት ምምላስ መሰረታውን ቀንዲ ከም ዝኾኑ፣ ንሶም ድማ ናይ ኢኮኖሚ ማዕቐብን ዕጽዋን ምልዓል፣ ምቁራጽ ወተሃደራዊ ክባ ተፈጢሩ ዘሎ ወጥሪ ምርጋብ፣ ልኡላዊ ግዝኣት ትግራይ ናብ ንቡር ምምላስ፣ ምምላስ ተመዛበልቲ ድሕነቶምን ክብሮምን ብዝሓለወ መንገዲ ምምላስ ፖለቲካዊ ሕጋዊ መንነት ህዝባዊ ወያነ ሓርነት ትግራይ ህወሓት ዝብሉ እዮም። ካብዚ ብምብጋስ ዋላ እኳ ብወገን መንግስቲ ትግራይ ነቲ ዘሎ ወጥርን ምክራር ኢሉ እውን ግዜ ዘይህብ ኩነታት ክፈትሕ ዝኽእል ክትትልን ዘተን ኣይግበርን ዘሎ ዝብል እምነት እንተሃለወ፣ እቶም ናይ ቀደም ፕሬዚዳንት ኦሉሴጉን ኦባሳንጆ ግን ምስ መንግስቲ ፌደራል ተዘራሪበ ኣብ ዝቕጽል ሓደ ወይ ክልተ ሰሙን ክምለስ እየ ኢሎም ኣለዉ። እንተኾነ ግን ካብቲ ናይ ትማሊ ዘተ ምርዳእ ከም ዝከኣል ብዘሕዝን መልክዑ ስርዓት ብልጽግና ኣብቶም ዝተነጸሩ መሰረታውያን ጉዳያት ዝጭበጥን ሓቃዊ ምምሕያሻት ከም ዘይብሉ እዩ ተራእዩ ዘሎ። ስለ ዝኾነ እውን መንግስቲ ትግራይ ነቲ ኣብ ዝሓለፈ ኣርባዕተ ዓመታት ዝነበረ ፍሹልን ዘይጭበጥ ከይዲ ተደጋጋሚ ምይይጣት፣ ዘይትግበር መብጽዓታት፣ ኣብ ባይታ ድማ ካብ ዝሓመቐ ናብ ዝኸፍአ ዝቕየር ኩነታትን ኣካይዳን ንምድጋም ዝኾነ ዓይነት ሸውሃት ይኹን ፖለቲካዊ ባህጊ ከም ዘይብሉ ግልጺ ጉዳይ እዩ። መንግስቲ ትግራይ ንህዝቢ ትግራይ ማሕበረሰብ ዓለምን ኣብ ትርጉም ዘለዎን ተኣማንን ንጹርን ጭቡጥን ናይ ግዜ ገደብ ዝተቐመጠሉ ኢሉ እውን በቶም ቀንዲ ጽዕንቶ ፈጠርቲ ዓለም ለኸ መሻርኽቲ ዝሕገዝ ሰላማዊ ዘተ ንምግባር ደጊሙ ደጋጊሙ ድልውነቱ እናረጋገጸ መጺኡ። ስለ ዝኾነ እውን ቅንዕና ዘለዎን መፍትሒ ዘምጽእ ከይዲ ዘተ ሰላም ንምክያድ ድሌት እንድሕር ሃልዩ ኮይኑ ተኸታተልቲ ትንኮያታት ስርዓት ብልጽግና ዝገትእን ዘትርፍን ከምኡ እውን ኮነ ተባሂሉ ኣብ ልዕሊ ህዝቢ ትግራይ ዝተነበረ ናይ ኢኮኖሚ ይኹን ካሊእ ዕጽዋን ክባን ንኽለዓል ዝገብር ክኸውን ከም ዝግባእ መንግስቲ ትግራይ ደጊሙ ደጋጊሙ ገሊጹ እዩ። በዚ መሰረት ሰላም ምርግጋእን ብዘይጭበጡ መጽባዓታት ናይ ቅድመ ሰዓብ መስርሓትን ከረጋገጽ ኣይክእልን እዩ። ቅኑዕን ሓቃውን ቀጻሊ ርክባትን ዘተን ናይ ኩሎም መሻርኽቲ ኣካላት ሓገዝ ዝሓትት እዩ። ካብዚ ብምብጋስ መንግስቲ ትግራይ ትርጉም ዘለዎ ሃናጽን ለውጢ ዘምጽእ ናይ ሰላም ዘተ ርክባት ንምግባር ካብ ዝኾነ ይኹን እዋን ኩነታትን ድሉው ምዃኑ ደጊሙ ካረጋግጽ ይፈቱ ክብል እቲ መግለጺ ዛዚሙ። እዚ ከምዚ ኢሉ እንከሎ ትማሊ ምሸት ህወሓት ኣብ ዘውፅኦ ሰሙናዊ መግለጺ ሕጂ እውን ኣብ ትግራይ ዝካየድ ዘሎ ደብዳብ ድሮን ቀጺሉ ከም ዘሎ ሓቢሩ። ህወሓት ኣብ ዘውፅኦ መግለጺ ኣብዚ ሕጂ እዋን ንስምምዕ ፕሪቶርያ ብወግዒ ብምፍራስ ብኸበድቲ ብረት ነፈርቲ ኲናትን ድሮናትን ሰላማዊ ህዝብና ኣብ ምድብዳብን ኣብ ልዕሊ ኣህዱታት ሰራዊት ትግራይ ውግእ ኣብ ምኽፋት ይርከብ። እዚ ንዓለም ለኻዊ ሕግን ስምምዕን ዘይግዛእ ኣረሜናዊ ስርዓት ንነፍሲ ወከፍ ትግራይ ታርጌት ብምግባር እዩ ደብዳባት ኣብ ምክያድ ዝርከብ። ካብዚ ብምብጋስ እውን እቲ ኣብ ኣዴታትን ህጻናትን ዝፍጸም ዘሎ ደብዳብ ታርጌቱ ከም ዘወቕዐ ብዝወደቦም ናይ ሚድያ ሰራዊት ኣቢሉ ብትዕቢት ኣብ ምግላጽ ይርከብ። እዚ ድማ እቲ ኣብ ከተማታትን ቁሸታትን ዝፍጸም ዘሎ ደብዳብ ብትልም መንገዲ ኮነ ተባሂሉ ህዝቢ ትግራይ ንምርዓድን ንምስኳን ይፍጸም ከም ዘሎ ግልጺ መረዳእታ እዩ። ብመሰረቱ ማሕበረሰብ ዓለም ነዚ ኣብ ልዕሊ ሰላማውያን ህዝብና ዝፍጸም ዘሎ ደብዳብ ክኾንኖ፣ እዚ ኣብ ልዕሊ ህዝቢ ትግራይ ዝፍጸም ዘሎ ጀኖሳይድ ብሽሙ ክጽውዖ ይግባእ ኢሉ። ክቡራት ተኸታተልቲ፣ ንሎሚ ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኽብሪ ንዕድመኩም።